سلام كما يتقنوز خبركم تخطاتلتي إريتريان ميديا نيتورك زينات توشتن وطان النقرب لكم بيتروس منقس سليمان عثمان عبن ليديا تقل مريم منينا سناي مكتالنا تمننا أرست زينا كنقدم أبزوبا قشبركاب استقبره ناي لاباراتور مرمراتات كلتا زيغاتات بكورونا فيروس تلخيفون تسانيحهم أب سميناو كيح بحري تعنا زيغاتات نموحاس وطيتاو سراح كم تسلاسلة جنفر منستر تعنا زوبا قليتهم أب كتمات السنين استدوكونا مأكل لمصنعة مرمرن بتانتوز محلالو في حمامات أب مللاي العلا استواصو يكبر كم زلو تقليتهم حرستوت نوزوبا فورو كاب قربا بتهاجرات ساقي مزولا عم بتنام دلؤنتهم كعززو مزاخري قريبهم ዲፕሎማሲኛታት ኢትዮጵያ ኣብ ሃይማኖት ብሄርን ዘተኮረ ተሓሳስባ ከየለዎም ምሕጽንታ ቀሪቦም ትካል አገልግሎት ጸጥታን ድሕነትን ኢትዮጵያ ነውጥን መጥቃዕቲ ጉጅለታት አልሸባብን እስላማዊ መንግስትን አይኤስ ከም ዘፍሸለ ሓቢሮም ክልላዊ መንግስት ትግራይ ናይ ምርጫ ካርድ አይወሰድኩምን በመባል ክሳብ 300 ተወላደ ወረዳ ወልቃይት ጸገደ ከም ዘአሰረ ተሓቢሮም ቤተ ክርስቲያን ኦርቶዶክሳዊት ኢትዮጵያ ናይ ክልል ኦሮሚያ ኣብ ልዕሊ ሰዓብታ አስካሕካሒ ቅትለትን ማህረምትን ከም ዝወረደ አፍሊጣ አባላት ፍሉይ ሓይሊ ክልል ትግራይ ንክልላዊ መንግስቲ ትግራይ ራሕሪሖም ናብ ክልል አምሓራ ኣትዮም ክብል ክልላዊ መንግስቲ አምሓራ አፍሊጦም ትካል አገልግሎት ኤሌክትሪክ ኢትዮጵያ ካብ ውጥኑ ንታሕቲ ማለት 59 ሚእታዊ ጥራይ ኣታው ምርካቡ حبيروم أب سودان زوقع زلو زناب أب تاجر أبوشتي أستاد 75 عامات كاب الزنبة أتي زحية لمخانو تصابات حبيروم قدام منستر جابان شينزو أبه بتعناو مخنيات كاب سلطانو بولندو كله وسينوم أرست زينا كتكاتلو صنيحكم نزرزر زينا نسجر ب26 نحاسه اب موشه بماكل ادي بارازو باغاش باركا بستغبره ناي لاباراتور مرمراتات كلته اب زحلفه قربا سامنتات بفنو كاب سودان استمرسو زيغاتات بكورونا فيروس كم تلقفو ترغاغيصو ازي كمزيل نكولو اب زواغاش باركا بزركب هوسبيتالات تعقيبهم حكمنا وكنكن كغبرلهم زصنحو شمونته زيغاتات حاويهم ننابيتهم تفانيهم كم زلو منستر تعنا حبيرو بز مسارات اب إيرترا تقلل قطر بكورونا فيروس تلفو زيغاتات كساب لومي 317 بتيحلو 284 كابزيوم بستقبر لهم حكمنا وكنكن حاويهم كاب هوسبيتال كفانو خلو 33 دما اب هوسبيتالات تعقيمهم يركبو منستر تعنا 27 نحاسه 2020 ሚኒስትር ሕርሻ ኣብዚ ሰሙን እዚ ኣብ ሃገርና ክቀላቀሉ ጀሚሮም ንዘለዉ ዕስለታት አንበጣ ዝምልከት እዋናዊ ሓበሬታ አውጽዮም ኣብ ምብራቅ አፍሪቃ ለበዳ አንበጣ ምድረበዳ ገና ብዝሰክፍ ነህሪ ይቅጽል ከም ዘሎ በተደጋጋሚ ይሕበራሎ ዝናብ ገና ብዝለዓለ መጠን ክቅጽል ምዃኑ ይግመት በምህላው ድማ ሕብረተሰብን ምምሕዳራትን ምክትታሎም ብምሕያል እዋናውን ቅልጡፍን ሓበሬታ ከመሓላልፉ ሚኒስትር ሕርሻ ጸዊዖም እቶም ኣብ ሰሜናውን ምብራቃውን ክፋል ሶማሊያ ምብራቅ ኢትዮጵያ ከምኡውን ብስግር ባሕሪ ካብ የመን ዝተፈላለየ ደረጃታት ዘለዎም ዕስለታት አንበጣ ምድረበዳ ካብናብን ቦታታት እናተንቀሳቀሱ ድሮውን ኣብ ዝሰሙን እዚ ኣብ ሃገርና ኣብ ዞባታት ደቡብን ሰሜናዊ ቀይሕ ባሕርን ክቀላቀሉ ጀሚሮም ኣለው በዚ ድማ ኣብ ዞባ ሰሜናዊ ቀይሕ ባሕሪ ዛጊት ኣበሳት 170 ሄክታር ቁጽጥር ለበዳ አንበጣ ተኻይድሎ እቲ ናይ ምንጻግ ንጥፈታት ድማ ገና ይቅጽል ኣሎ ነቲ ኣብ ላዕሊ ዝተገልጸ ናይ ከባቢና ለበዳን ምቹእ ክሊማዊ ኩነታትን ኣብ ግምት ብምእታው ተርእዮ ለበዳ አንበጣ ናይ ምቅጻል ተኽእልኡ ኣዝዩ ልዑል እዮም ኣብ ርእሲ እዚ እቲ ኣብ ገማግም ባሕርና ዝፋረ አንበጣውን ብሰንኪ ዝተፈጥረ ምቹእ ናይ ምርባሕ ኩነታት ኣብ ገለ ቦታታት ዞባ ሰሜናዊ ቀይሕ ባሕሪ ኣብ ዘይ ግዜኡ ክራባሕ ጀሚሩ ስለዘሎ ኣብ መላእ ሃገር ንዝካየድ መኸተ ለበዳ አንበጣ ተወሳኺ ብድሆ ክኸውን ይኽእል እዩ ስለዚ ምምሕዳር ዞባታት ሰራዊት ከምኡውን ህዝቢ ከም ወትሩ ነዚ ጉዳይ ብዕቱብ ክከታተሉ ዝኾነ ተርእዮ ወራራ አንበጣ ይኹን ኣብ ውሽጢ መሬትና ዝራባሕ አንበጣ ምዝኽሰድ ድማ ኣብ ከባቢኦም ንዝርከብ ኣብያተ ጽሕፈት ሕርሻ ምምሕዳር ወይውን እዚ ሓይልታት ምክልኻል ቅልጡፍ ሓበሬታ ክህቡ ሚኒስትር ሕርሻ ብጥብቂ ይሕብር ሚኒስትር ሕርሻ 27 نحاسه 2020 بمسرت حبريتات جنفر منستر تعنا أقولقولاتات زتواهد فوسا كتابة تحت 5 عامات تصانات كنكن قدمن دحر الحرسي كتابة هديتات تصاناتنا باسحن
مكلخال تمحللفتن زي تمحللفتن حمامات كبابيا وصريت مكلخال مقصارن تلابت حمامات كومون مصغانن مسفحن تكالات عنا كابتوم زتسالطو مدبات مخانم كفلت تخيل اللوم تريته محللفت حمامات اننكي مصكم زلو زتقاسه حبريتا عرت مكلخال بزغبر زلو صعرون ابز حلفه 6 وار حستات 600 زغاتات عوت مطبحتي كم تخيدلهم انا تصيروم بزي كازي حمام عصو نابز تحت درجه مورد بزكاي زلو صعري ناستات 5000 نفس صورات ناموسيا كم تعدل كغلصن كله بس نايز حلفه عمت بمنصار تريته حمام ب 6600 كم زنكه اتي حبريتا وسيخو ارديوم ابزوبا سميناو كحري 4 هوسبيتالات 10 ماكلات عنا 14 مدبرات عنا 12 نقطات عنا كومون 4 كلينيكات بدمر 54 تكالات عنا اغلغلوت ابمهاب يركبام ኢንዱስትሪ ዓለባ ኤርትራ ንመስሰኒ ማዕከን መኸተ ኮሮና ቫይረስ 1 ሚሊዮን ናቕፋ ከበርክትን ከሎ ናይ እኽሊ ሓገዝ ድማ ገይሩ ኢንዱስትሪ ዓለባ ኤርትራ ንመስሰኒ ማዕከን መኸተ ኮሮና ቫይረስ 1 ሚሊዮን ናቕፋ ከበርክትን ከሎ ኣብ ዞባ ማዕከል ድማ ንነበርቲ 13 ምምሕዳራት ንኡዞባ 1000 ኩንታል እኽሊ ብሓገዝ ኣበርኪቱ بمسارة حبريتا حلافي من محدارة إندستري آتو باولوس جرماي التأخلي بمنجدتن من محدارات نتقمات وجنات كم تعدل أفليتهم اتتكال أقدمون لعلي كل تميت سرحتنياتاتو كمون أقدمهم سرحتنياتاتو نزنبرو لعلي شمون تميت السبات بتغلال شمون تميتين 75 كنتال حاجز غير من باروك في التخيل الله إذا خمزيلون كله اتتكال زفريو أسات 238 شحنة أفن جان مشفني ماسك لمنجستاويانن زي منجستاويانن تكالات بنت أكم تعدلون كفلت تخيل الله ኣብ ተሰነይ ዝተደኮነ ማእከል መጽናዕትን ምርምርን ብጣንጡ ዝመሓላለፉ ሕማማት ብሓፈሻ ኣብ ዞባ ጋሽ ባርካ ዝረኣያ ዓይነታት ጣንጡን ዝኽሰቱ ሕማማትን ብምልላይ ንምክልኻሎም ክውሰዱ ዘለዎም ሜላታት ኣብ ምንጻር ድማ ብፍላይ ልዑል ኣስተዋጽኦ ይገብር ከም ዘሎ ተገሊጹ እቲ ኣብ 2000 ዓመተ ምህረት ዝተመስረተ ማእከል ኣብ ዓይነታት ጣንጡን ሓደስቲ ተርእዮታት ብመንከስቲ ጣንጡ ዝኽሰቱ ሕማማትን ኣድሂቡ ክሰርሕ ምጽንሑ ዝጠቐሰ ሓላፊት ማእከል ዓወት መብራህቱ ብዝተቐስመ ተመክሮ እወታዊ ውጽኢት ከም ተመዝገበ ገሊጹ زاجيت 3 عينታት ጣንጡ كمون عصون دحيرم استخستو كرفسن ويلكامن مالت دنك فيفر استسمي حماماتن تلليم نمكلخالهم زحجز مصنعتي كم تخيل استقسم منسي عوت حمام عصو اب مكلخال زوعلو مدهانيتات قدمي اب طقم معالم نادمعنتهم زملكت مصنعتي كم زغبرون غليصون እቲ ኣብ ማእከል መጽናዕትን ምርምርን ተሰነይ ዝግበር ዘሎ ዕዮ ኣካል ናይቲ ዓሶን ካልኦት ሕማማትን ንምቁፅጻር ብደረጃ ሃገር ዝካየድ ዘሎ ጻዕሪ ምዃኑ ሞያውያን ሓደስቲ ተርእዮታት ኣብ ምልላይ ኣበርቲዖም ክሰርሑ ሕብረተሰብ ድማ ንዝውሃቡ መምርሒታት ብግቡእ ክኽተልን ከተግብርን ኣተሓሳሲቡ ኣብ ንኡዞባ ገለብ ሳዕቤናት ሓደጋታት ውሕጅ ንምፍዋስ ይስራሕ ኣሎ ኣብ ንኡዞባ ገለብ ክሳብ ሳልሳይ ሰሙን ናይ ወርሒ ነሓሰ ልዕሊ 321 ሚሊ ሜትር ዝናብ ተመዝጊቡ بفلاي ب22 23 نحاس زواقع ببرتوع نفاس زتسنيه زناب دما اب هيوت سب ابايتي تحت ارض حرشا هابت قربن مسمرات مقعزيان كبيد قدات اوريديو بز مسرت حموشت منبر ابايتي خفرسن كلو 66 هكتار نحرشا مريتن جردينن كم تدمسسه 36 عيلاتاتن 3 موتراتاتن كم تدبيع اب هابت قربون انوت كم زورده كابت بوتات استرخب حبريتا ينصر نزز ورده عنوت نمفواس دما نبرتتن الزوبا بعقمو ابز سلاسل وزلو سراح نكيلاتات غافيونن كالناوتن حاجز كغبرلهم حتيصم نساتهم ابزهابو حبريتا ديغاتاتن ريحاتاتن لعلعاقن مليئن بمفساسن اب تحتين زلو مريت حرشان مدلدلي منادقن اناتبحغوغه نحدغه تقاليعن كم زلوا غليصم اب كباب وركا زركب صرغان بينتونون تماسسالو غدات وريدو سلازلو كبير سكفتا فطيرلو مهلاو حبيرم إذا خمسيلون كله حرصت إرافايلة ماين حمدن بمعقابن مصنعوي أجبابات بمتتتاون وحسنت مجبن مرققات زعلمة تعق وفراتات عقمتاتهم أوها هيدم يسلاسل اللو نتسرح زتعذبوا أما حضرتن كإلاتات حرشان نمالي وحيز تباهي لزوقرات زلو أقرب تنك برست هابت قربي خون سلزلو كال أماراتي كنا ديلو أزخاخيرم اب نوزبا فرو حرستوت اب ورح مسكرم زجمر وقت محرس بقوانو مدلواتهم كتصففو اب معقاب ماين حمدن بزل على كدفون كومون نتي درو
بوحد ጉጅለታት ካብ ጎረባብቲ ሃገራት ሳጊኑ ዘሎ አንበጣን ምምካት ልውነቶም ክዕዝዙን አማሕዳርትን ውዘባ አቶ ዑስማን ዓረፋ አዘኻኺሮም ምስ አማሕዳርት ከባብን አነባበር ተዓድን ከምኡን ወከልቲ ሓረስቶት ኣብ ዝገበሮ ርክባት ዑስማን መስራሕን ምዕራይን መለይ ውሕጅን ጀሪፋትን ከምኡን ካልእ ሕርሻዊ ትሕቲ ቅርጺ ቀዳምነት ክወሃቦ ምዃኑ ብተወሳኺ ገሊጹ ንሓረስቶት ዝዕደል ምሩጽ ዘርኢ ተዳልዩ ከም ዘሎ ዝሓበረ ሓላፊ ጨንፈር ሚኒስትር ሕርሻ ኣብትን ውዘባ አቶ ተስፋይ ተወልደ ብወገኑ ሓረስቶት ምድላዋቶም ከጻፍፉ አገልግሎት ትራክተራት ምርካብ ድማ መምሕዳራት ኣብ ዝሓፀረ እዋን ጠለባትን ከቕርባ ተላብዩ ኣብኑ ዞባ ፍሮ በክራማት ከበሳን ባሕርን ዝለምዕ ኣስታት 83,000 ሄክታር ከም ዘሎ ሰነዳት ጨንፈር ሚኒስትር ሕርሻ ይሕብር ዲፕሎማስኛታት ኢትዮጵያ ብሃይማኖትን ብሄርን ዘተኮረ ኣተሓሳስባ ከይህልዎም ምሕጽንታ ኣቕሪቡ እዚ ምሕጽንታ እዚ ኣብ ዓመታዊ ጉባኤ ላዕለዎት ሓለፍቲ ሚኒስትሪ ጉዳያት ወጻኢ ኣምባሳደራትን ሓለፍቲ ቆንስላትን ኢትዮጵያ ኣብ ዝተገብረሉ ኣጋጣሚ ኣብ ዝተዋሃበ ስልጠና ኣፈኛ ሚኒስትሪ ጉዳያት ወጻኢ ሃገር ኣምባሳደር ዲና ሙፍቲ ዘቕረቦ እዩ አምባሳደር ዲና ኣብ ስነ ስርዓት መኽፈቲ ስልጠና ኣብ ዘስሙዕ መደረ እቲ ብመሰረት ዝውሃብ ዘሎ ስልጠና ሓደ ዲፕሎማስኛ ኣብ ወጻኢ ሃገር ተመዲቡ ኣብ ዝሰርሓሉ እዋን ናቱ ዝኾነ ሃይማኖት ብሄርን ስነ ሓሳብን ክህልዋ ይግባን እቲ ዲፕሎማስኛ ክውንኖ ዝግባእ ሃገራዊ ረብሓታትን መንነትን ጥራይ ክኸውን ኣለዎ ሓደ ዲፕሎማስኛ ኣነ ናይዚ ሃይማኖት ብሄርን ስነ ሓሳብን ሰዓብየ ብምባል ዝንቀሳቐስ እንተዳ ኮይኑ ምስቲ ንሃገራዊ ረብሓታትን መንነትን ዘቐድም ናይ ምድማር ስነ ሓሳብ ክጋጮ ስለ ዝኽእል ኣብ ሓላፍነቱ ንዘጋጥሞ ሽግራት ፍታሕ ክናድየሎም ይጽገም እዩ ክብላ ተሓሳሲቡ እዚ ከምዚልን ከሎ ገለ ፖለቲከኛታት ሃገር ንመልእኽቲ አምባሳደር ዲና ክትንትኑ ከለው ብጉጅለ ህዝባዊ ወያነ ሓርነት ትግራይ ዝምእዘን ኢህአደግ ኣብ መላእ ኢትዮጵያ ን27 ዓመታት ኣብ ስልጣን ዝጸንሐሉ እዋን አሉታዊ ጽልዋ ናይቲ ዘርእዮ ዝኸደ ኣፈላላይ ብሃይማኖት ብሄርን ክልላትን ኣብ ልዕሉቶም አምባሳደራትን ቆንስላትን ሓዲሩ ይኸውን ዝብል ስክፍታት አምባሳደር ዘመልክት እዩ ይብሉ ትካል አገልግሎት ጸጥታን ድሕነትን ኢትዮጵያ ካብ 7 ሐምለ 2019 ክሳብ 7 ሐምለ 2020 ንውጥን መጥቃዕቲ ጉጅለታት አልሸባብን እስላማዊ መንግስቲ አይኤስ አንጻር ኢትዮጵያ ብምፍሻል 33 አባላቶም ጉጅለታት ኣብ ትሕቲ ቀይዲ ከም ዘእተወ አረዲዮም እቲ ትካል ነዝገለጸ ንዘሰላሰሎም ዝርዝር ዓበይቲ ተግባራቱ ብዝምልከት ኣብ ዘውጽኦ መግለጺ እዩ ብዘይካዚ እቲ ትካል ኣብታ ሃገር ሕንፈሽፍሽ ንምፍጣር ካብ ዝተንቀሳቐሱ ውሽጣዊ ሓይልታት 499 ከላሽናት 27237 ሸጓጉጥ 11 ቦምባታት 8 አውቶማቲክ አጽዋርን 168241 ጥያይት ምስ 59 አሰጋገርቶም መሓዙ አፍሊጡ ከምኡን ካብ ቱርክ ተበጊሶም በመስመር ወደብ ጅቡቲ ናብ ኢትዮጵያ ክሰልኩ ዝፈተኑ ልዕሊ 500 ሚሊዮን ብር ዝዋግኦም 18032 ሸጓጉጥ ኤሌክትሮኒካዊ አቁሑትን መሓዙ እቲ ትካል አፍሊጡ ትካል አገልግሎት ጸጥታን ድሕነትን ኢትዮጵያ ኣብ መወዳእታ ጉጅለታት አልሸባብን እስላማዊ መንግስትን ኣብ ዝመጽእ ቀረባ እዋን አንጻር ኢትዮጵያ መጥቃዕትን ንምፍናው ዝዘርግሕዎ ናይ ቪድዮ መልእኽትታት ኣብ ኢዱ ምእታው ሓቢሩ ነዚ እኩይ ውጥን እዚ ከም ወትሩ ንምፍሻል ከይተሓለለ ይሰርሕ ምህላው ብምግላጽ ድማ ህዝቢ ነዚ ብዝምልከት ዝኾነ ሓበሬታ ኣብ ምሃብ ክትሓባበሮም ጸዊዑ ክልላዊ መንግስቲ ትግራይ ኣብ ሰሙን እዚ ናይ ምርጫ ካርድ ኣይወሰድኩምን ብምባል ክሳብ 300 ተወላዶ ወረዳ ወልቃይት ጠገዴ ከም ዝኣሰረን ንናይ ኣምሓራ መንነት ዘምልስ ኮሚቴ ኣብ ዘውጾ መግለጽ ፍሊጡ ብተመሳሳሊ ዜና ገለ ተቐማጦ ወረዳ ወልቃይት ጠገዴ ብቴሌፎን ንቪኦኤ ኣብ ዝሃብዎ ሓበሬታ ካድራት ወያነ መንግስቲ አብይ አሕመድ ኣብ ክልልና ምርጫ ንኽካየድ ኣፍቂድ እዩ እናበሉ ናይ ምርጫ ካርድ ክንወስድ የገድዱና ኣለዉ ብምባል መረሮኦም ገሊጾም ቤተ ክርስቲያን ኦርቶዶክሳዊት ኢትዮጵያ ድሕሪ ቅትለት ድምጻዊ ሃጫሉ ሁንዴሳ ኣብ ክልል ኦሮሚያ ኣብ ልዕሊ ሰዓብታ ኣስካሕካሒ ቅትለትን ማህረምትን ከም ዝወረደ ትማሊ ኣብ ዘውጻቶ መግለጺ ኣፍሊጣ እታ ቤተ ክርስቲያን ልዕሊ 67 ሰዓብታ ከም እተቆትሉ ልዕሊ 60 ካልኦት ከዓ ከም ዝቆሰሉ ድሕሪ ምግላጽ ከምኡን 7,000 ምዝባሎም ልዕሊ ቢልዮናት ብር ዝዋግኡ ንብረቶም ከዓ ከም ዝዓነወ ትመግለጺ ሓቢሩ አባላት ፍሉይ ኃይሊ ክልል ትግራይ ንክልላዊ መንግስቲ ትግራይ ረሕርሕዮም ናብ ክልል አምሓራ ኣትዮም ክብል ክልላዊ መንግስቲ አምሓራ ፍሊጡ ሱሳ አባላት ፍሉይ ኃይሊ ክልል ትግራይ መምስዕትኮም ናብ ክልል አምሓራ መጽዮምን ኣለዉ ዝበለ ዳይሬክተር ጉዳያት ኮሚኒኬሽን ክልል አምሓራ ጌታቸው ቡዝነህ እቶም አባላት ዝሃደሙ ብሰንኪ ኣብ ልዕልዮም ዝወርድ ዘሎ መቕጻዕትን ማእሰርትን ምዃኑ ሓቢሮምና እዮም ኢሉ እቲ ንፌደራሊዝም ብዝምልከት ብወገን ህዝባዊ ወያነ ሓርነት ትግራይ ህወሓት ዝቐርብ ዘሎ ክሲ ጻዕዳ ሓሶት ምዃኑ አባል ማእከላዊ ኮሚቴ ዲሞክራሲያዊ ዓፋር አፈኛት ክልል ነበር አቶ መሐመድ ከድር ገሊጹ ንሱ ኣብ ኢትዮጵያ
ሓቀኛ ፌደራላዊ ስርዓት ሕጂ ድሕሪ ለውጢ ስርዓት እዩ ክርአ ዝጀመረ ክብል ኣገንዚቡ ኣቶ መሐመድ መወዳእታ ኣነ ሓደ ካብቶም ተጋደልቲ ህዝባዊ ወያነ ሓርነት ትግራይ ብሓንሳብ ኣብ ብረታዊ ቃልሲ ነርና ሕጂ ግን ንጉጉይ ኣካይዳ ህዝባዊ ወያነ ሓርነት ትግራይ እቃወም ኣለኹ ህዝባዊ ወያነ ሓርነት ትግራይ ነቲ ዝቃወሞን ሓቂ ዝነግርን ባንዳ ወዘተ እናበለ ዝተፈላለየ ኣስማት ከም ዝጥምቕ ርዱእ እዩ ጣልቃ ምእታው ኣይንርኢና ዘለና ህዝባዊ ወያነ ሓርነት ትግራይ ወጋሐ ጸብሐ ፌደራሊዝም ተጣሒሱ ሕገ መንግስቲ ተጣሒሱ እናበለ ኣውያት ዝስምዕ ዘሎ ብቃልሲ ህዝብታት ኢትዮጵያ ስልጣኑ ስለ ዝተመንጠለ ጥራዩ ክብል ኣቃሊሑ ትካል ኣገልግሎት ኤሌክትሪክ ኢትዮጵያ ካብቲ ውጥኑ ንታሕቲ ማለት 59 ሚእታዊ ጥራይ ኣታዊ ምርካቡ ሓቢሩ እቲ ትካል ኣብ ዝተዛዘመ ዓመተ ባጀት 25.38 ቢልዮን ብር ካብ ተጠቀምቲ ኣገልግሎት ክብ ወጢኑ እኳ እንተነበረ ካብቲ ውጥኑ ንታሕቲ 59 ሚእታዊት ማለት 14.97 ቢልዮን ብር ጥራይ ምእካቡ ሓቢሩ ሓደ ካብ ምኽንያታት ፍሽለት ውጥን ብሰንኪቲ ኣብ ዝተፈላለየ ከባቢታት ኢትዮጵያ ስርቂ ገመድ ኤሌክትሪክን ትራንስፎርመራትን ብምፍጻሙ ምዃኑ እቲ ትካል ኣገንዚቡ እዚ ከምዚልን ከሎ ትካል 50,000 ስማርት ዝዓይነትን ዘመናውያን ቆጻሪታት ምዝርጋሕ ክጅምር ምዃኑ ኣፍሊጡ መንግስቲ እንግሊዝ ንመንግስቲ ኢትዮጵያ ይቕሬታ ሓቲቱ እቲ ኣብ ከተማ ለንደን ኣብ ዝርከብ ኤምባሲ ኢትዮጵያ ዝተፈጥረ ሽግር ኣብቲ ኤምባሲ ኣባላት ሓለዋ ብዘይ ምምዳቡ ዝተፈጥረ ምንባሩ ብምጥቃስ ተወካሊ ኣምባሳደር እንግሊዝ ኣብ ኣዲስ ኣበባ ብሽም መንግስቱ ይቕሬታ ሓቲቱ ሚኒስትሪ ጉዳያት ወጻኢ ኢትዮጵያ ብወገኑ መንግስቲ እንግሊዝ ሽዑ ቁልጡፍ ስጉምቲ ብዘይ ምውሳዱ ድሕሪ ምንቃፍ ሕጂ ይቕሬታ ምሕታቱ ግን ኣውንታዊ ክብል ገሊጽዎም ኣብ ሱዳን ዝወቅዕ ዘሎ ዝናብ ኣብታ ሃገር ኣብ ውሽጢ ኣስታት 75 ዓመታት ካብ ዝዘነበ ትዝሓየለ ምዃኑ ጸብጻባት ሓቢሮም ብመሰረቲ ጸብጻባት በቲ ተፈጥራዊ ሓደጋ ብውሕዱ 86 ሰባት ክሞቱ እንከለዉ 10 ኣሽሓት ኣባይቲ ከም ዝዓነወ ተፈሊጡ ብሰንኪቲ ተኸሲቱ ዘሎ ዕለቕለቕ ከተማ ካርቱምን ዞባ ብሉ ናይልን ሕልፊ ካልእ ከባቢታት ተሃስየን ከም ዘለዋ ሰብ መዚ ሱዳን ሓቢሮም እቲ ኣብዚ እዋን እዚ ዝወቅዕ ዘሎ ዝናብ ድሕሪ 1946 ኣብታ ሃገር ካብ ዝሃረመ ዝበርትዐ ምዃኑ እዩ ዝግለጽ ዘሎ እዚ ከምዚ እንከሎ ኣብ ወርሒ መስከረም እውን ተመሳሳሊ ዓቐን ዘለዎ ዝናብ ክህሉ ከም ዝኽእል ይእመት ብምህላው ሰብኣውን ንዋታውን ክሳራታት ከይዛይድ ስጋት ኣሎ ቀዳማይ ሚኒስትር ጃፓን ሺንዞ ኣቤ ብጥዕናዊ ምኽንያት ካብ ስልጣኑ ብወለንትኡ ክእለ ወሲኑ ቀዳማይ ሚኒስትር ጃፓን ሺንዞ ኣቤ ብዘጋጠሞ ጥዕናዊ ጸገማት ብወለንትኡ ካብ ስልጣኑ ክእለ ከም ዝወሰነ ትማል 28 ነሓሰ ኣብ ዝሃቦ ጋዜጣዊ መግለጺ ብወግዒ ኣፍሊጡ ቀዳማይ ሚኒስትር ኣቤ ነዊሕ ዓመታት ብውሽጣዊ ሕማማት ክሳቐ ድሕሪ ምጽናሕ ኣብ ዝሓለፈ ሰሙን 2 ግዜ ኣብ ሆስፒታል ድሕሪ ምዕቋቡ ነዚ ስጉምቲ ክወስድ ከም እተገደደ እዩ ዝገልጽ ኣብ ታሪክ ጃፓን ንዝነውሐ እዋን ዘገልገለ መራሒ መንግስቲ ምዃኑ ዝጥቀስ ቀዳማይ ሚኒስትር ኣቤ ካብ ስልጣኑ ክእለ ምውሳኑ ኣብታ ሃገር ፖለቲካውን ቁጠባውን ነውፂ ዝፈጥር ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይእምቱ ቀዳማይ ሚኒስትር ኣቤ ኣብ ስልጣን ኣብ ዝጸንሐለን ዓመታት ሓይልታት ምክልኻል ሃገር ኣብ ምድልዳልን ኣብ ኣህጉራዊ ወፍርታት ከም ዝነጥፋ ኣብ ምግባር በቲ ሓደ ንቁጠባዊ ፖሊሲ ጃፓን ኣብ ምትዕርራይ ድማ በቲ ካልእ ከም ዝነጠፈ ይግለጽ ብመሰረት ጸብጻብ ንቀዳማይ ሚኒስትር ኣቤ ዝትክእ መራሒ መንግስቲ ኣብ ዝመጽእ 2-3 ሳምንታት ካብቲ ስልጣን ዘሎ ሊበራላዊ ዲሞክራሲያዊ ሰልፊ ክርቋሕ ትጽቢት ይግበር እቲ ዝምረጽ መራሒ መንግስቲ ጃፓን ክሳብቲ ኣብ ዝመጽእ ወርሒ መስከረም 2021 ዝካየድ ምርጫ ነቲ ሃገር ክመርሕ እዩ